ሃይ ኩላትኩም፣ ሮቤል ሕጂ ድማ ብዛዕባ እዚ ናይ ኣብ ፌስቡክ ኣብ ኢንስታግራም ሃክ ዝገብርዎም ብዙሓት ርኢ ኣለኹ ኣብዚ ኤርትራውያን። ሕጂ እሱ እዩ እቲ ብፍላይ ሕጂ ከዓኒ ክሪስማስ መፅእ ከዓ ስለ ዘሎ፣ ሕጂ ኣብ ክሪስማስ ከዓ መዓት ከምዚ ሊንክታት እዮም ዝሰዱልካ። ከምዚ ሊንክ ሰዱልካ፣ ድሓር ንዑ ተኸፍቶ ብኡ ገይሮም ሃክ ክገብሩኻ፣ ድሓር መዓት መከራ መፅእ ማለት እዩ። ስለዚ ብሓፈሻ ክንጥንቀቀሉ እዩ። ኩላ ግዜ ቅድሚ ዝኾነ ነገር ኢሜይልና፣ ፓስወርድና ንጥቀመሉ፣ ዋላ ቴሌፎን እንተ ንጥቀም እንተ ኮይና ነዚ ኢንስታግራም ወይ ነዚ ፌስቡክ ገለ ንምኽፋት፣ እሱ ኩላ ግዜ ኣፕዴት ክንገብሮ ኣለና። ዓዲ ተቀይርና ወይ ቴሌፎን እንተ ቀይርና ገለ መለ ኣብ ፌስቡክና ወይ ኣብ ኢንስታግራምና ወይ ኣብ ዝኾነ ናይ ክስታይ ኣፕዴት ደኣ ጌርናዮ፣ ድሓር ዝኾነ ሽግር ክመፅእ ከሎ ንክንመልሶ ይሕግዘና እዩ። ካልእ እቲ ናትና ፓስወርድ ትርር ዝበለ ፓስወርድ ናይ ኩሉ ሕውስዋሳት ናይ ቃላት ናይ ቁፅሪ ናይ ገለ እንተኾነ ከዓ ተመራፂ እዩ ማለት እዩ። ካልእ ከዓ ለብዘበን ከዓ ሓድሽ ድመፅእ ነገር ኣሎ። ቱ ፋክተር ኣውተንቲኬሽን እዮም ዝብልዎ። ንኣብነት ፌስቡክካ ብናትካ ፓስወርድ ክትከፍቶ እንተ ደኣ ኮይኑ፣ ካልኣይ ከዓኒ ፓስወርድ ጥራይ ዘይኮነስ ካልኣይ ከዓኒ ኮድ ሰዱልካ ናብ ቴሌፎንካ ገለ መለ፣ ብኡ ጌርካ ብክልቲኡ ክትከፍቶ ከለካ ቱ ፋክተር ኣውተንቲኬሽን ዝበሃል ኣሎ፣ ሕይል ዝበለ ናይ ሰኪሪቲ። ንዑ እንተ ጌርና ኣሎ ከማን ዝበለፀ እዩ፣ ግን ክንዝክሮ ግን ኣለና እቲ ኮድ ገለ መለ ወይ ከዓ እቲ ናይ ናብ ቴሌፎንና ዝሰድዎ ነገራት። ፌስቡክ ወይ ኢንስታግራም ሃክ ተደኣ ገይሮሞ ክትመልሶ ፀገም የብሉን፣ ክትመልሶ ትኽእል ኢኻ። ንኣብነት ናይ ፌስቡክ ንምፃእ፣ ናይ ፌስቡክ ሃክ ነደኣ ገይሮሞ ናትካ ኣካውንት ጥራይ ክትሕብሮም ኣለካ። ንፌስቡክ ኣብ ናትካ ሰቲን ኣቲኻ ክትሕብሮም ኣለካ። ድሓር ን24 ሰዓት ከም ሎክ ይገብሩልካ እዮም። ዋላ እቶም ሃከርስ ይኣትውዎ ዋላ ገለ ይኣትውዎ፣ ንስኻ ሽዑ ምናልባሽ ቁሩብ ግዜ ክህልወካ ይኽእል ይኸውን ክሳብ ትዳሎ፣ ክሳብ ክሳይ ትገብሮ። ኣብዚ ኣሎ ኢንፎርሜሽን። ሕጂ ኣብዚ ዩቲዩብ ኣሎ ናይ 5 ደቂቕ እያ። እዛ ናይ 5 ደቂቕ እዚኣ ዩቲዩብ እዚኣ ኩሉ ትሕብረካ እያ። ከመይ እንታይ ትገብር፣ ኣበይ ትኣቱ፣ እንታይ ትኸፍቶ፣ እንታይ ተብል፣ ኩሉ እቲ ኢንፎርሜሽን ትሕብረካ እያ ማለት እዩ። ስለዚ እዚኣ ኣብቲ ሊንክ ክገብረልኩም እየ ብዛዕባ ከመይ ጌርካ ትመልሶ። ዋላ ንኣብነት እቲ ኢሜይል፣ ሕጂ እቶም ሃከርስ እንታይ እዮም ዝገብሩ? ናብቲ ኣካውንትኻ ምስ ኣተዉ ሃክ ምስ ገበሩ ነዚ ኣብዚ ዘሎ ቴሌፎን ከምዚ ሪካቨሪ ቴሌፎን ወይ ከዓ ኢሜይል ገለ ኩሉ ብናቶም እዮም ቀይርዎ። ሕጂ ስኻ ዋላ እቲ ናትካ ኢሜይል ገለ መለ ናብ ፌስቡክ ቀይሩ ኢልካ እንተ ደኣ ልኢካሎም፣ ኣብ ሰቲንግ ናትካ ዘሎ ቀይሮሞ ስለ ዘለዉ ናብኦም እዩ ዝኸይድ። ስለዚ ከምኡ ፀገማት ኣሎ። ግን ዋላ ከምኡ ፀገማት ይሃሉ ክትመልሶ ፀገም የብሉን። ኣብ ዘሎ እቲ ኢንስትራክሽን ናይ ፌስቡክ ሕጂ እንታይ እዮም ዝገብሩ? ዋላ ኢሜይል ናምበርካ ዋላ ፌስቡክ ዋላ እቲ ቴሌፎን ናምበርካ እቶም ሃከርስ እንተ ደኣ ወሲዶሞ ኣሎ ፓስፖርት ወይ ድራይቪንግ ላይሰንስ ወይ ዝኾነ ከም ናሽናል ኣይዲ፣ ዝኾነ ኣይዲ ልኢካ ኣረጋጊፆም ቨሪፋይ ገይሮም ብድሕሪኡ ሊንክ ሰዱልካ፣ ሓዳሽ ሊንክ ማለት እዮም። ብድሕሪ እታ ሊንክ ኢሜይልካ ድዩ ገለ ድያ ኩሉ እቲ ነገራት ኣብኡ ሰዱልካ፣ ካብኡ ተመርኪስካ ሽዑ ክስታይ ክትገብሮ ትኽእል ኢኻ፣ ክትዕርዮስ ይከኣል እዩ ማለት እዩ። ካልእ ናይ ኢንስታግራም እዩ። ናይ ኢንስታግራም ከምቲ ናይ ፌስቡክ 24 ሰዓት ጥራይ ዘይኮኑ፣ ናይ ኢንስታግራም ከዓ ኣብዚኣ ኣላ ሓንቲ ቪድዮ፣ ኩላ ኢንስትራክሽን ኣላ ኣብዚ ማለት እዩ። ኩሉ እቲ ይሕብረኩም፣ ኣብኡ ኣቲኹም ብምሉኡ ክስታይ ክትገብሮ ትኽእሉ ኢኹም። ኢንስትራክሽን ኣሎ፣ እንታይ ትገብር፣ እንታይ ትገብር። ምናልባሽ ናይ ኢንስታግራም ን24 ሰዓት ከም ናይ ፌስቡክ ዘይኮኑ ዝዓፅዎ፣ ን12 ሰዓት ጥራይ እዮም ሎክ ዝገብሩልካ ምስ ሓበርካዮም ማለት፣ ሃክ ከም ዝኾነ ምስ ሓበርካዮም 12 ኣወርስ በቃ ሎክ እዮም ዝገብሩ። ኣብዚ ግን ክስታይ ክትገብር ትኽእል ኢኻ። ናብ ኢንስታግራም ክትመልሶ ከለኻ ኣይዲ ገለመታት የድልየካኒ። ጥራይ ኣብቲ ኢንስታግራም ፎቶ ተደኣ ኣለካ፣ ኣብዚ እንታይ እዮም ዝገብሩ ሽዑ ከም ሪካቨር ክትገብሮ ክትፍትን ከለኻ ማለት እዮም፣ ናትካ ስእሊ በርባዕተ ብቅድሚት ብጎኒ ገለ በርባዕተ ሓሙሽተ ሳይድ ወሲዶም፣ ኣይ ቲንክ ናይ ኤኣይ ኣሎ ባዕሉ ከም ቸክ ዝገብር፣ ምስ ኣብኡ ዘሎ ፎቶ ኣረጋጊፆም ሓድሽ ኢሜይል ከዓ ክትቦም ኢኻ። ምክንያቱ እቲ ናይ ቅድም ናትካ ኢሜይል እቶም ሃከርስ ቀይሮሞ ዘለዉ ዝኾነ ትገብሮ ናይ ምቅያራት ነገራት ናብኦም ከይመፅእ ምእንታን ሓድሽ ኢሜይል ክትቦም ትኽእል ኢኻ። ብኡ ጌርካ ሊንክ ሰዱልካ፣ ብኡ ጌርካ ክትዕርዮ ትኽእል ኢኻ። ሪኢኹም እቲ ናይ ስእሊ ናይ ክስታይ ማለት ከም ሳት ገለ ጌርካ ተሳኢልካ ክትመልሶ ሽግር የብሉን። ስለዚ ክምለስ ይከኣል እዩ፣ ደይምለስ ነገር ኣይኮነን። ንዓይ ከምኡ ኣጋጢሙኒ ነይሩ ሓደ ግዜ። እንታይ እቲ ክስታይ ሓደ እዚ ኩሉ ክስታይ ገብረኩም ነጊን ኣብታ ናይ ፌስቡክ መልሰኩም እየ። በታ ናይ ፌስቡክ እታ ሽግር መፅያ ፅሒፍለይ ዝኾነ ውድድር ስለ ዘሎ 30 ድምፂ እዩ ደድሊ፣ ኣነ 23 ድምፂ በፂሐ ኣለኹ፣ ስለዚ ሓግዘኒ ቮት ግበረለይ ኢልኒ። ኦኬ፣ እታ ሊንክ ለኣኸለይ ኢልዮ ማለት እዩ። ብድሕሪኡ እታ ሊንክ ነዚኣ ትመስል። ነታ ሊንክ ምስ ለኣኸለይ ነዚኣ ትመስል እታ ሊንክ። ኣብዛ ኣትየ ናይ ፌስቡክ ስለ ዝኾነ ልክዕ ኣብ ፌስቡክ ገይሮም ሰሪሖሞ ኢሜይል ኤንድ ፓስወርድ ሂበ ምስ ኣተኹ ናብዚ ደስ ዘይበለኒ ነገራት ነይሩ። ኣብኡ ኩሉ ተረዲእኒ ሃከርስ ከም ዝኾኑ። ቀልጢፈ እቲ ፓስወርደይ ኢሜይል እቲ ናይ ፌስቡክ ናተይ ናብዚ መፅየ ቀይረዮ ማለት እዩ። ምክንያቱ እቲ ቀንዲ ናተይ ሂበዮም ስለ ዘለኹ ኣብዚ መፅየ ቀይረዮ። ብድሕሪኡ ምዚ ሰብ ደሓን ፓውዝ እንዳገበርኩም ክትርእይዎ ትኽእሉ ኢኹም። ምስቶም ሃከርስ ዝተፀሓሓፍናዮ ነዚታት መስል፣ ምክንያቱ ከም ዝተቐየረ ፈሊጠ ነይረ እቲ ነገራት። እንተ ደኣ ኣገዳሲ ኮይኑ ፓውዝ እንዳገበርኩም ክትርእይዎ ትኽእሉ ኢኹም። ምስኡ ዝተመላለስናዮ። ያ ድሓር መወዳእትኡ ከምዚ ናይስ ትራይ ዝብሎ ማለት ከምዚ ስሓቅ ፈሊጥናካ ኣለና እዚ ዓይነት ማለት እዩ። ከምኡ ተባሂሉ በዚኣ ኣብቂዓ እታ ፊልም። ኣነ ዘይተረድኣኒ ዝነበረ ግን ናተይ ናይ ኢንስታግራምን ናይ ፌስቡክን፣ ባይ ዘ ወይ ኢንስታግራም ኤንድ ፌስቡክ ሓደ ካምፓኒ እዮም። ክልቲኦም ሓደ ካምፓኒ እዮም። እቲ ሎጊን ዲቴይል ድማ እቲ ሎጊን ድማ እሱ ድማ ሓደ እዩ ነይሩ። ሕጂ ናይታ ፌስቡክ ጥራይ ነቀይረ፣ ናይታ ኢንስታግራም ግን ኣይቀይርክዋን። ድሕሪ 12 ሰዓት ገለ ክኸውን ምሸት፣ እዚ ጉዳይ ናይ ንግሆ እዩ ኣጋጢሙ። ምሸት ምስ ኮነ ሽዑ ኣብ ኮምፒተር ኮፍ ኢለ ነይረ። ኣጋጣሚ ናይ ኢንስታግራም ቀልጢፎም ሽዑ ሃክ ገይሮሞ፣ ሃክ ምስ ገበርዎ ኣብኡ ከለኹ ሃክ ከም ትገብረ ከም ሪፖርት ገይረ ተዓፅዩ ማለት እዩ። ከም ዝሎክ ኮይኑ በቃ እሶም ክኸፍቶ ይክእሉ እዮም። ናይ ፌስቡክ ግን ኦረዲ ኣቐዲመ ቀይረዮ ስለ ዝነበርኩ ቴክስታይ ክስታይ ገብሮ ኣይከኣሉን፣ ክወስድዎ ኣይከኣሉን። ግን እንታይ ነይሩ ቀፃሊ ግን ከምዚ ኣታክ ናይ ምግባር በቃ ኢሜይል መፃ ነይሩ፣ "Someone is trying to access your Facebook account" ድብል ቀፃሊ ኢሜይል መፃ ዝነበረ። ለይቲ ከዓ ነይሩ፣ ዳርጋ ሰዓት 2 ናይ ሰዓት 3 ወጋሕታ ኮይኑ ነይሩ። ነዚ ፌስቡከይ ዲኣክቲቬት ገይረ ደቂሰ ማለት እዩ። ንፅባሒቱ ክመልሶ ምስ በልኩ እዚ ቱ ፋክተር ኣውተንቲኬሽን ዝበሃል ሰት ከም ዝገበርክዎ ስለ ዝረሳዕክዎ፣ ደሓር እቲ ሰት ክገብር ከሎ ከዓ ካልእ ቴሌፎን እዩ ነይሩኒ። ደሓር ኣይዝክሮን ኢኻ ፅቡቅ ጌርካ እቲ ዲቴይልስ ካብቲ ሓደ ጌጋ ዝገበርክዎ ማለት እዩ። ዲኣክቲቬት ክገብሮ ምስ ፈተንኩ እቲ ፓስወርድ ምስ ሃብኩ ካልኣይ ኮድ ከዓ ሓቲትኒ ማለት እዩ። ኣብኡ ፀገማት ተፈጢሩ፣ ምስ ፌስቡክ ተፃሒፉ፣ መዓት ብዙሕ ሎንግ ስቶሪ እዩ። ማለት ሲ ፌስቡክ ክኸፍቱለይ ኣይከኣሉ መወዳእቱ፣ ዋላ ከምዚ ሓውሲ ክኸሰኩም እየ ዝበሃል ነገራት ነይሩ። ኢንፎርሜሽን ንኸይጥቀም ከም ዲፕራይቭ ጌርኩምኒ፣ ኣክሰስ ክገብር ኣይከኣልኩን ናተይ ኢንፎርሜሽን በቃ ፍሪሊ ዝበሃል ገለ ክሳብ ናብ ክሲ ተበፂሑ። ግን እቲ ቱ ፋክተር ኣውተንቲኬሽን ናይ ፌስቡክ ደይኮነ እቲ ጉዳይ ሰርድ ፓርቲ እዩ፣ ሳልሳይ ኣካል ዘለዎ ትካል ስለ ዝኾነ ተባሂሉ እታ ፌስቡከይ ብኸመይ እዚኣ ሓዳሽ ኣውፅአ ማለት እዩ። እቲ ናይ ኢንስታግራም ግን ሽዑ ሽዑ ኮፍ ኢለ ከለኹ ኣነ 24 ሰዓት መሲልኒ ይፅበይ ነይረ ከምቲ ናይ ፌስቡክ። ግን እንታይ ነይሩ እቲ ሽግር፣ ድሕሪ 12 ሰዓት ነይሩ ናይ ኢንስታግራም ሎክ ገይሮም ነይሮም። ክፍት ምስ በለ ኦረዲ ተቋፂሮሞ ስለ ዝፀንሑ ምሳይ ኮፍ ኢሎም ዝነበሩ ሰባት ኣንታ በዚ ኢንስታግራምካ ዝኾነ መሰጅ መፂኡና ገለ ኢሎም ምስ ሓበሩኒ ሜይቢ 20 ወይ ከዓ ፍርቂ ሰዓት ማክሲመም ኮፍ ኢለ ኣብ ኮምፒተር ኣብ ጉግል እንዳኣተኹ ማለት እዩ ናይ ኢንስታግራም ከምዚ ኣብዚ ዘርኣኹም ካብኡ ክሳይ እንዳገበርኩ መሊሰዮ ማለት እዩ። ንኩልኻ መልእኽቲ ልኢኸሉ። ሕጂ እንታይ እዮም ዝገብሩ ንሳቶም? ንኣብነት ናይ ኢንስታግራም እቲ ኢንስታግራመይ ምስ ተቆፃፀርዎ ከምዚ ዓይነት እንታይ እዮም ዝገብሩ ሕጂ? "Oh my God, I'm so excited." I think እዚ ናይ ስቶክ ማርኬት ናይ ኢንቨስትመንት ገለመለ እዩ። 1000 ዶላር የእትየስ እዩ ዝብል ዘሎ ኣብዚ። 1000 ዶላር የእትየላሲ ኣብ ሓ I think ፅብቕቲ ቪድዮ ኣላ ትሕብረና፣ ፅብቕቲ ክስታይ ኣላ ኣብዚ። ያ ሕጂ እንታይ ዝብል ዘሎ? "I am so excited" ዘሎ ኣብዚ ነቶም ናይ ኢንስታግራም ብመሰጅ ዝለኣኽዎ እዚ ከም ሮቤል ኮይኖም ማለት እዮም። 1000 ቅርሺ እትየላሲ ኣብ ውሽጢ 10 ሰዓት 10,000 ኮይና 10K ኮይና መፅያትኒ ገለታት እዩ ዘረባ። Through the help of ዲኣ ኮች ኣላ ኣብዚ ከምዚ ሽማ ዝብል እዩ ድብል። ሕጂ እንታይ እዮም ክብሉ ሽዑ ንስኻ ምስ መላስካሎም ሽዑ ንስኻ ክትምልሰሎም ከለኻ ከም ሮቤል ኢኻ ክትሓስቦ እምበር ሰረቕቲ ኣይትሓስቦምን ኢኻ። ምስዚኣ ከተሓዙኻ እዮም፣ ድሓር 1000 ክትርክስ ኢኻ፣ እታ 1000 ኢኻ ክትብላዕ ኢኻ። ከምኡ እዩ ክኸውን እቲ መስርሕ ማለት እዩ። ብድሕሪኡ እንታይ ገይረ? ናይ ኢንስታግራም ክትመልሶ ከለኻ ብኣይዲ ገለ ዘይኮነ ብስእሊ እዩ። ስእሊ ተለካ ኣብቲ ናትካ ናይ ኢንስታግራም ንዓኻ ድማ በቃ ስእሊ ክስታይ ትገብር፣ ብኸምኡ እዩ ድምለስ። ሽዑ እንታይ ገይረ? ረኣይዎ፣ እዚ ሕጂ ሶም ተቋፂሮም ከለዉ እዚ ቁፅሪ እዚ I think ናይ ናይጀርያ ናይ ጋና እዩ ክኸውን ዝኽእል እዚ ማለት እዩ። ነዚ ቀይሮሞ፣ ነቲ ዴት ኦፍ በርዝ ቀይሮሞ፣ ነዚኣ ጥራይ ኣይቀይርዋን። I have no idea። እዚኣ ናተይ እያ እዚኣ ኢሜይል ባይ ዘ ወይ። ነዚ ግን ቀይሮሞ ነይሮም። ካልእ ምስ ተቆፃፀርኩ ነቲ ኣካውንተይ እቶም ሰባት ከማን ረኸብዮም ነይረ ማለት እዩ። ኣጋጣሚ እቲ ሓደ ኢትዮጵያዊ እዩ፣ እቲ ሓደ ኒሄሎ ኦፊሻል መስፍን ወልደ መስቀል ዝብል። ምክንያቱ ሓንቲ ኣላ ኣብዚ መሓዛና ብትግርኛ ምፀሓፈትሎም ብኣምሓርኛ ገይሮም ፅሒፎምላ ማለት እዮም። ሕጂ እዚ ክኸውን ይኽእል እዩ ሓደ፣ ምክንያቱ እዚ ኣብቲ ናተይ ኢንስታግራም ምስ ተቆፃፀርዎ ቀይሮሞ፣ እዚ ከም ሪካቨሪ ኢሜይል ዓይነት እዩ፣ I mean ካልኣይ ኣካውንት ዓይነት ማለት እዩ። ከምኡ ገይሮም ስለ ዝቀይርዎ በዚ ኣጋጣሚ እዚ ጎረቤታችን ኮይኑ ፀኒሑ። እዚ ከዓኒ I think እዚ እቲ ኣክበር ማፍያ እዩ መስለኒ። እዚ ካብቶም ናይ ናይጀርያ ዝበዝሑ እዚኦም እዞም 419 ዝበሃሉ እዞም ናይ ናይጀርያ እሶም እዮም ዝገብርዎ እቲ ነገራት። ከምዚ ኮይኑ ፀኒሑ ማለት እዩ። ግን መሊሰዮ እዩ እቲ ነገር፣ so ክምለስ ይከኣል እዩ። ናይታ ሰብ ከዓኒ እታ ከም ኮች ኮይና ትቐርብ ነበረ ሰብ ከዓኒ ኣብዚ እኒሄለት ናታ ዲቴይል ማለት እዩ። እንታይ ትበላ ኣብዚ ኢንቨስትመንት ኮች ኣብዚ ገይራትሉ ዘላ። እዚኣ ኣይኮነትን ንሳ ባይ ዘ ወይ፣ ከይንሳ ከምዚ ዲስክሌመር፣ እቶም ሰባት እዮም ከምኡ ገይሮም ናይ ካልእ ሰብ ሽም ገይሮም ኣብ ክሳይ ገይሮም ማለት እዮም። ስለዚ ከምኡ እቲ ነገራት ክትመልስዎ ትኽእሉ ኢኹም፣ ፀገም ዘሎ ኣይኮነን። እዘን ክልተ ናይ ኢንስታግራምን እዚኣ ከዓ ናይ ፌስቡክ ቪድዮ ኣብቲ ናይ ዲስክሪፕሽን ኣብኡ ክገድፈልኩም እዩ። ከምኡ ጌርኩም ክትመልስዎ ትኽእሉ ኢኹም። ንክንደይ ሰብ ክሕግዝ ከም ዝኽእል ኣይፈልጥን እየ። ነዚ ኢንስትራክሽን ናይ ግድን እንተ ደኣ ተኸቲልኩም ክትፈትሕዎ እንዲኹም። ምናልባሽ ሓደ ሓደ ፀገማት እንተ ደኣ ኮይኑ ግን ክልተ ሰለስተ ወይ ካብኡ ዘይበዝሕ ሰብ ግን maybe ክሕግዝ ይኽእል ክኸውን እየ። ፀሓፉለይ። ስለዚ ነዚኣ ንክሕብረኩም እየ። ሕጂ ከዓ ናይ ክሪስማስ ከዓ መፅእ ከዓ ስለ ዘሎ ክንጥንቀቕ ንምባል እዩ ደቂ ዓበይቲ። Thank you።